ኣብዛ እንብረላ ዓለም ዕውስ ሰብ ክርኢ እንከሎ ቅን ዘይስምዖ ሰብ የለን እንተበልና መቸም ምግናን ኣይኮነን። እንተኾነ ግን ወየ ድኣ ነቶም ዕውታት ሰባት ኣብ ደረጃ ዓወት ምስበፅሑ ንላለዮም ኮይንና እምበር ቅድሚ ናብ ዓወት ምፅሖም ዝሓልፎ መሰናኽልሲ ማእልያ የብሉን። እዞም ሕጂ ስንሳቶም ተዘይህልውስ ደረጃ ምዕባል ናይዚ ዓለምና ከመይኮን ምኾነ ክሳብ ዝበሃሉ ደረጃ በፂሖም ዘለዉ ናይ ዓለምና ዕውታት ሰባት ኣብ ምፍላም እቲ መንገዲ ዓወቶም መብዛሕትኦም ዳርጋ ካብ ናይ ነፍሶ ክፍና ዘይፍለህ ኤረ ገለገሊ እዮም ስሕልፍ ዝበለ ታሪክ ዝነበሮም እዮም። ፀገም መምህር እዩ ኣብ ዝብል ብሂል ኩልና ንሰማዕ ኢና። እንተኾነ ግን ፀገም እውን ከም ኩሎም መምሃራን ሰነፍ ተምሃራይ ኣይፈቱን እዩ። ንሱ ንዘዳለዎ ፈተና ኩልና ማለት እቶም በዚ ፈተና ዝእንፍተን ብዓወት ንሰጉሮ ማለት ኣይኮነን። እቶም ነዚ ፈተና ዝሰግርዎ እቶም ኣብ ትሕቲ ዝኾነ ይኹን ኩነታት ክዕወተሉ ኣለኒ ምባል ንክዕወቱ ከይደቀሱ ዝሓድሩ እዮም። ወላ እውን እዚ ኸበ ዝስንክልና እንትኾነ ካብ ዓወት ከትርፈካ ከም ዘይክእል ሄለን ክለር ዓባይ መምህር እያ። ሓደ ሰብ ከቢድ ሕማም ልባ ኣለካም ዝበሃል መቸም ቀልጢፍ ተስፋ ቁርፅን ሞቱ ከቀላጥፈሉ ናብ ፈጣሪ ዝልምን እምበር ነዚ ሕማም ዝስዒሩ እቲ ንቡር ህርመት እትሃርም ልቢ ዝውንን ሰብ ኮነ ክሰርሖ ዝኸበደ ስራሕ ክሰራሕ ዝህቅን ሰብ ኣሉ ኢልካ ክትዛረብ መቸም ብቁፅሪ ኣዝዩ ውሕድ እዩ ክኸውን ዝኽእል። ነዚ ዝገብር ሰብ እቲ ዝነፍአ ተምሃራይ ናይ ሽግር ካብ ምባል መን ይኽልክሎ? ነዝን ካልእ እንተሳጊሩ ኣብ ሜዳ ተሰዓጠቃ ብምጉያይ ዓወት ክጓናፀፍ ስረ ዝዓጠቐ ናይ ትማል ተምሃራይ ናይ ሎም መምህር መንገዲ ዓወት ኣብነታዊ ሰብ ንሱ ከዓ ናይ መጀመርያ ህወቱ ብግድላ ዝተመልአ እዩ ነይሩ። ኣብኡ ናይ ጆርዲን ሰራሕተኛ ኮይኑ ጉዙእ ናይ መስተ ሰብ ዝነበረ ኣብ 2005 ከዓ ብሕማም ፀላም ከብዲ ካብዚ ዓለም ብሞት ተፈልዩ። ድሕርዚ ሓላፍነት ናይታ ስድራ ኣብታ ናይ ምክሻን መግቢ ሞያ ዝነበራ ወላዩ ትወደቐ ኣብ ርእሲ ስራሓ ተወሳኺ እውን ፅሬት እና ስራሓት ነታ ስድራ ዕለታዊ መግቢ ትጥውራ ነበረ። ወላ ሓንቲ ዘይብለ ተወሊደ ኣዝና ተኸታት ኢና ነርና። ከም ቆልዓ ክፀወተሉ ዝኽእል መፀዋት ከምኡ ውን ህያብ ናይ ልደት ኣይነበረንን። ምስ ክልተ ኣሓተይ ንሓደ ሓወይን ኣብ ሓንቲ መደቀስ ክፍሊ ንድቅስ ነርና። ስድራና ከዓ ኣብታ ካልአይቲ ዕድል ገይረ ግን ኣብ መንጎና ሓንቲ ኩዕሾ ነራትና። ብኣ እናተፀዋት ኩነት ዝነበረኒ ኩሉ ፀገማት ምርሳ ሓደ መዓልቲ ዕውስ ሰብ ንክኸውን ኣብ ዕላማይ ኣተኪረ ይሰርሕ ነበርኩ። ወዲ 7 ዓመት ምስ ኮነ ክርስቲያኖ ሮናልዶ ኣብታ ናይ መጀመርያ ክለብ ዝኾነት ክለብ ኣንዶሪና ፀወትኡ ጀመረ። ካብ መጀመርያ ጀሚሩ ኣዝዩ ብሉፅ ምንቅስቃስ የርኢ ምንባሩ ከዓ ኣብ 11 ዕድሚኡ ብስፖርቲንግ ክለብ ዲ ፖርቱጋል ጠመተረኸበ። ንዓበየ ኣብ ዝኸደሉ ከዓ ብዙሓት ሰባት ኣዝዩ ብሉፅን ፍሉይ ክእለት ዘለዎን እኳ እንተኾነ ግን ከዓ ንእሽተይን ቀጢኒ ክብሉ ጀመሩ። ክርስቲያኖ ከዓ ነዚ ድምፂ ዝክሰምዖ ኣይደለን ዝነበረ እወ ቀጢነ ነይረ ጨዋታ እውን ኣይነበረኒ። እንተኾነ ግን ወላ እኳ ፍሉይ ክእለት ከም ዝነበረኒ ይፈልጥ ተነበርኩ ግን ካብ ኩሉ ሰብ ንላዕሊ ኣበርቲዕ ክሰራሕ ከም ዘለኒ ወሲነ። ካብ መደቀስ ናይ ክለብና መሊኦም ምውፃእ በይነይ ኣብ ሜዳ ከይደ ልምምድ ይገብር ነይረ። ሰባት ክርእኒ ከለዉ ቀጢኒ እናበሉ ያሕሸኽሽኩለይ ነይሮም። ክርስቲያኖ ኣብ መንጎ ብዙሓት ተምሃሮ እኳ ፍሉጥ ተነበረ ኣብ ቅድሚ መምህራኑ ግን ከምኡ ኣይነበረን። ሓደ ግዜ ንመምህሩ ክብረተይ ኣብ ክስካለይ ምባል ኩርስ ስለ ዝደርበየሉ ካብ ትምህርቱ ተባረረ። እታ ዝኸበደት ግዜን ክርስቲያኖ ንሊስቦን ኣካዳሚ ንምፅምባር ካብ ማዶራ ምፍለያ ነይራ። ኩዕሶ እግሪ ኩሉ ነገር ሂቡኒ ግን ከዓ ኣፀቢዖ ከሄዳለኹ ካብ ገዛይ ከም ዝርሕቕ ገይሩኒ። ወዲ 11 ዓመት እንከለኹ ናብ ሊዝበን መሰልጠኒ ማእከል ተፀንቢረ። ወዲ 15 ዓመት ምስ ኮነ ኣብ ስፖርቲንግ ክለብ እናተፃወተ እንከሎ ሞይኡ ከጀመረ ዳርጋ ናብ ምውዳእ ተቃረበ። ክርስቲያኖ ምልክታት ናይ ሕማም ልቢ ክረአያ ጀመረ። ሕማቅ ኣጋጣሚ ኮይኑ ህርመት ልቢ ወላ እውን ኣብ ዕረፍቲ እንከሎ ካብ ንቡር ንላዕሊ ክትሃርም ጀመረ። ድሒር ብዝተገብረ ልዕውት ናይ ልቢ መጥባዕቲ ከዓ ሽጉሩ ተፈትሐ። ኣብ መወዳእታ ከዓ ከም ድላይ ጎይን ክለማመድን ጠመትኡ ናብ የገድሱን እዮም ዝበሎም ነገራት ክገብር ከኣለ። ኣብ 2003 ብ12 ሚልዮን ፓውንድ ወይ ከዓ 19 ሚልዮን ዶላር ናብ እንግሊዛዊት ክለብ ዝኾነት ማንቸስተር ዩናይትድ ብምፅምባር ቀዳማይ ፖርቱጋላዊ ተፃዋታይ ኣብ ማንቸስተር ዩናይትድ ክኸውን በቐ። ኣብታ ጋንታ ምስ ተፀንበረን ኮኸብ ተፃዋታይ ምዃኑ መሰረጋገፀን ናይ ሽዑ ኣሰልጣኒ ዝነበረ ሰር ኣሌክስ ፈርጉሰን ማልያ ቁፅሪ 7 ኣረከቦ። ኣብ 2009 ዓ.ም ኣብ ታሪክ ኩዕሶ እግሪ እቲ ዝኸበረ ተፃዋታይ ብምዃን ብ94 ሚልዮን ዩሮ ናብ ስጳኛዊት ክለብ ሪያል ማድሪድ ተሰጋገረ። ምዛ ጋንታን 10 ዓመታት ድሕሪ ምፅዋት ከዓ ብ100 ሚልዮን ዩሮ እቲ ዝኸበረ ተፃዋታይ ልዕሊ 30 ዓመት ብምዃን ናብ ኢታልያዊት ክለብ ጁቨንቱስ ተሰጋገረ።
ክርስቲያኖ ከም ኩሉ ሰብ ፀገማትን ውድቀትን ዘቕሉ ኩነታትን ነይሩ ወዩ። ዝኾነ ግን ኢዱ ከይሃበስለ ፀዓረ ክእለቱ ካብ ግዜ ናብ ግዜ እናዓበየ ነዚ ሕጊ በፂሕዎ ዘሎ ደረጃ ክበፅሕ ክኢሉ እዩ። ፍፁም ሰብ ኣይኮንኩን፣ ነገራት ግን ብፅቡቕን ሙሉእነት ሰሪሖም ክርኢ ብዙሕ ድሌት ኣለኒ። ክምሃርን ክእለተይን ክዕብን መወድእ ዘይብሉ ድሌት ኣለኒ። ትምህርቲ መወዳእታ ከምዘይብሉ እየ ዝኣምን። ደረጃ ዕድሜ ናብ ዘይ ገዲ ፈፂሙ ክቋርፅ ዝኽእል ነገር ኣይኮነን የበል ክርስቲያኖ ሮናልዶ። እንታይ ዕንቅፋትን ፀገማትን ኣጋጢሙዎ ብዘይ ገድስ ክርስቲያኖ ሮናልዶ መኪትዎ ጥራሕ ዘይኮነስ እኳ ድኣ ፀብለሊሉ ይወፅ እዩ። ስለዚ ኣስተውዕል፣ ዕንቅፋትን ውጥቀትን ንዓኻ ፅቡቕ እዩ። ሓያል ሰብ ከም ትኸውን እዮም ዝገብሩኻ። ስለዚ ኢትካይትሃብ ክበሃል ከሎ እቲ ትኽክል ትርጉሙ እንታይ እዩ? ልክዕ ትርጉሙ ኣብ ዕላማኻ ተባዕን ቆራፅን ምዃን ማለት እዩ። ክርስቲያኖ ሮናልዶ ካብ ቁልዕነቱ ጀሚሩ እቲ ዝነበረ ኩነታት ክብደቱ ብዘይ ገድስ ኣብ ዕላሙ ኣዝዩ ዘተኩር ነይሩ። ዝበለፅኩ ፀዋታይ ናይ ዓለም ኣነየ ይብል ነይሩ። ወላት ዝኸበደ ሕማም ልብ እኳ እንተኾነ ካብ ዕላምኡ ደው ከብሎ ኣይከኣለን። ስለዚ እንታይ ደው ኣቢሉ ሒዝካ ዘሎ? ንስኻ ብተፈጥሮኻ ብሉፅን ፍሉይ ትዕድል ዘለካን ሰብ ኢኻ። ፈጣሪ ንዓኻ ጥራሕ ዝሃበካ ኣብ ካልኦት ሰባት ዘየለ ትዕድልት ኣለካ። ነዚኣቶም ኣለለኻ ኣብኣቶም ወፍሪ ግበር። ኣብ ክንዳኻ ኮይኑ ስራሓልካ ሰብ የለን። ትዕድልትኻ እንተዘይተጠቂምካሉ ካልእ መስተውዓል ሰብ ክጥቀመሉ ከም ዝኽእል እውን ኣይትዘንጋ። ምዕዋት ማለት ዓብ ሰብ ምዃን ዓወት ምስትምቓርን ንፍሉያት ሰባት ጥራሕ ዘይኮነስ ንኹሉ ፍጡር በብተውህኡ ከስተማቕሮ ዝተዓደለ ኣድማሳዊ ህያብ እዩ።